ሰላም ዝኸበርኩም ተኸታተልቲ ቀንዴል፣ ንሕጂ ተዳለወ ሓፂር ትንታነ ስፖርት ሒዘ ቀሪበ ኣለኹ። ሰናይ ምክትታል። ኣብ ማንቸስተር ዩናይትድ ናይ ምስልጣን ዘመነይ ከም ዘይውድእ ከረጋግጸልካ ይፈቱ። ምኽንያቱ ከም ኣሰልጣኒ ናተይ ስክፍታታትን ጠለባትን ዘለኒ እየ። ኣሰልጣኒ ማንቸስተር ዩናይትድ ጆሴ ሞሪኖ ንፈረንሳዊ ቴሌቪዥን ቴሌፉት ዝሃቦ ቃል እዩ። እቲ ኣሰልጣኒ ብዛዕባ ናብ ፓሪስ ሰን ጀርመን ናይ ምኻድ ዘለዎ ተኽእሎ ምስ ተሓተተ ኸኣ ለባም ኣመቶ ልብ ዘስምዕ፣ ኣብ ዝሓለፈ እዋን ኣብ ለንደን ዝቕመጥ ወደይ ኩዕሶ ንኽርኢ ንማንቸስተር ዘይኮነስ ንፓሪስ ይኸይዱ ክብል መሊሱ። ስለምንታይ ኣብ ዝሰዓበሉ ሓተታይ? ምኽንያቱ ኣብዚ ግዜ እዚ PSG ብፍሉያትን ዘወናውኑን መንእሰያት ተጻወትቲ ዝወቀበት ስለ ዝኾነት መሊሱ። እዚ ቃለ መጠይቕ እዚ ድሕሪ እቲ ብዙሕ ትጽቢት ዝተገበረሉ ጸወታ ማንቸስተር ዩናይትድ ኣንጻር ሊቨርፑል እሞ ንደገፍቲ ማንቸስተር ዩናይትድ ብፍላይ ብሓፈሻ ኸኣ ንደገፍቲ ኩዕሶ እግሪ ዘይሐጎሰ ትሕቲ ብቕዓት ጸወታ ጋንቱ እዩ። ስለምንታይ ሕጂ ከምዚ ዓይነት ዘረባ? ቅድሚ ሕጂ ከም ሰር ኣሌክስ ፈርጉሰን ንነዊሕ ክጸንሕ ዘሎ ተኽእሎ ምስ ተሓተተ፣ ነዚ 15 ዓመታት ተዳልየ ኣለኹ። እዛ ክለብ ካብ ዴቪድ ሞይስ ናብ ሉዊስ ቫንጋል ኣሰልጠንቲ ክትቅይር ርኢናያ ኢና። ስለዚ እዛ ክለብ ዝለመደቶ ርጉእነት ክህባ ክፍትን እየ ክብል ንESPN ቃሉ ከም ዝሃበ ዝዝከር እዩ። እሞ ሕጂ ደኣ እንታይ ተረኺቡ እዩ እቲ ቃና ዝቕየር ዘሎ? ተንተንቲ ኩዕሶ እግሪ ነናቶም ትርጉም ክህብሉ ኣብ ዝፍትኑሉ ዘሎ እዋን፣ እቲ ኩሎም ዝሰማምዑሉ ነጥቢ ግና መሪኖ ክዛረብ ከሎ ኩሉ ግዜ ዝተቐመረ ኮይኑ፣ ቃል ብቓሉ ምውሳዱ ዘይኮነስ ብኢደ ዙር ከሕልፎ ዝደሊ ዘሎ ኣብ መንጎ መስመር ሓሳባቱ ምርዳእ እዩ። ዘ ደይሊ ሪከርድ ኣብ ዘውፅኣቶ ጸብጻብ፣ ጆሴ መሪኖ ብሓላፊኡ ኤድዋርድ ሕጉስ ከም ዘይኮነን ክሳብ ካብታ ክለብ ክወፅእ ከም ዝኽእልን ሓቢራ። ኣብዚ ቀረባ መዓልታት ማንቸስተር ዩናይትድ ኮንትራቱ ከተመሓሸሉ ቅርብትላ ዝብል ጸብጻብ ክወፅእ ዝቐነየ ኮይኑ፣ ብዛዕባኡ ብቴሌፉት ኣብ ተሓተተሉ፣ "በፍጹም ሓሶት እዩ፣ ብዛዕባ ኮንትራተይ ዝተዛረበኒ የለን" ክብል መሊሱ እዩ። ስለዚ ትብል ዘ ደይሊ ሪከርድ፣ መሪኖ ዝሓለፈ ዓመት ዋንጫ ኤውሮጳ ሊግ ዝርከቦ ክልተ ዋንጫ ኣምፂኡ ነታ ጋንታ ናብ ቻምፒየንስ ሊግ ትሓልፍ ገይርዋ ከብቅዕ፣ ኤድዋርድ ኮንትራት ከመሓሸሉ ብዘይምንቅስቓሱ ሓደ ኮይኑ፣ ብተወሳኺ ኸኣ ኣብ ምስግጋር ተጻወትቲ እውን ከምቲ ዝድለ ጠለባቱ ከማልእሉ ስለ ዘይከኣሉ እዩ ትብል። ዝሓለፈ ክረምቲ መሪኖ ኣርባዕተ ተጻወትቲ ክግዝእሉ ዝጠለበሉ፣ ማንቸስተር ዩናይትድ ከምቲ ዝድለ ከም ዘይተንቀሳቐሰት እዩ ብናይ መሪኖ ርድኢት። ንኣልቫሮ ሞራታ ከም ቀንዲ ታርጌቱ ገይሩ ኣብ ዝሰርሓሉ ዝነበረ እዋን፣ ሪያል ማድሪድ ነቲ መስርሕ ምስግጋር ምስ ሓላው ልዳት ዴቪድ ዴሃ ብምትእስሳር ክትሓላልኾ ከላ፣ ወይ ዴቪድ ዴሃ ሃቡና ወይ ከኣ ዝሓተትናኩም 90 ሚልዮን ክፈሉና ብምባል ነቲ መስርሕ ስለ ዝጎተተቶ፣ ማንቸስተር ዩናይትድ ካብቲ መጻወትያ ክወፅሉ ዝመረጡ መንገዲ ንሉካኩ ብምፍራም እዩ። ዋላ እኳ ቀንዲ ዘይምፍራም ሞራታ ብምኽንያት ኣብ መንጎ ክልቲአን ክለባት ዘሎን ዝጸንሐን ፖለቲካ እንተኾነ፣ ብዓይኒ መሪኖ ግና ማንቸስተር ዩናይትድ ዝኽፈል ከፊላ ዝጠለቦ ቀዳማይ ታርጌቱ ከምጽእሉ ዘይምኽኣሎም እዩ። ኢቫን ፐረሲች ናይ ኢንተር ሚላን እውን ሓደ ካብቶም ኣርባዕተ መሪኖ ዝጠለቦም ተጻወትቲ ኮይኑ፣ ማንቸስተር ዩናይትድ ኣብ ክፍሊት ምስ ኢንተር ክትሰማማዕ ስለ ዘይከኣለት ከምጽእሉ ኣይከኣሉን። ዋንጫ ፕሪምየር ሊግ ኣብ ምዕዋት ምስ ጎረቤቱ ፔፕ ጓርዲዮላ ኣብ ዝገብሮ ዘሎ ውድድር፣ ፔፕ ጓርዲዮላ ክለቡ ማን ሲቲ ዝደልዮም ተጻወትቲ ኣብ ምግዛእ ዓይኖም ከይሓሰዩ ከምጽእሉ ብምርኣዩ ምናልባት ሓቂ እዩ ዝብሉ ኣይተሳእኑን። በቲ ሓደ ኸኣ መሪኖ ከም ኩሉ ግዜ ዝገብሮ ብዛዕባ ናብ ዝቕጽል ክኸዶ ዝደሊ ብኸምዚ ኣገባብ ዝጅምሮ ኮይኑ፣ ኣብ ማንቸስተር ዩናይትድ ክዕወት ተዘይክኢሉ ንPSG ኣብ ትደልዩኒ ግዜ ድልው ኣለኹ ከስምዕ ይኽእል። ብቐዳም ኣንጻር ሊቨርፑል 0-0 ብዝተፈላለዩሉ ጋንትኡ ሙሉእ ብሙሉእ ኣብ ምክልኻል ኣድሂባ ብምጽዋት ኣብ ሙሉእ ጸወታ ሓንቲ ፈተነ ጥራይ ብምክያዳ ካብ ማዕከናት ዜና ስፖርት ዓዲ እንግሊዝ ሰብ ዘይብል ነቐፌታ ወሪድዋ እዩ። ዛዕባ ነቐፌታ ጋንትኡ ጨውዩ ሰባት ብዛዕባ ካልእ ኣርእስቲ ክዛረቡ ናይ ምግባር ታክቲክ ከም ዝጥቀም ዝፍለጥ ኮይኑ፣ እዚ ተኽእሎ እውን ከም ምርጫ ዝረአ እዩ። እንተኾነ ግና ጸወታ ጋንትኡ ኣንጻር ሊቨርፑል ሸፊንካ ዘይሽፈን ገመል ሰሪዕካ ጉንቡሕ ጉንቡሕ ምባል እዩ። ማንቸስተር ዩናይትድ ኣቐዲማ ካብ ተጻወተቶ ሸውዓተ ጸወታታት ኣንጸባራቒ ብዝኾነ ጸወታን ውጽኢትን ብሓሙሽተ ዓወትን ሓደ ማዕረን ትግስግስ እኳ እንተነበረት፣ ናይ መጀመርያ ዓቢ ጸወታኦም ብቕዓቶም ዝምዘኑሉ ኣንጻር ሊቨርፑል ግና ንባህልን ልምድን እታ ክለብ ብምርሳዕ ናብ ጠቕላላ ምክልኻል ወይ ከዓ ፓርኪን ዘባስ ምድሃቡ መሪኖ ጸረ ኩዕሶ እግሪ ከብሎ ክኢሉ እዩ። እሞ ኸኣ ሊቨርፑል ዝሓለፈ ሸውዓተ ጸወታኦም ስዒሮም ዘይፈልጡ ምንባሮም ከምኡ ዓይነት ኣሉታዊ ታክቲክ ክጥቀም ዝተጸበየ ኣይነበረን። ጆሴ መሪኖ ብምኽንያት ተሰይሮሞ ዘሎ ተጻወትቲ ከም ድላዩ ክጻወት ከም ዘይከኣለ ክመኻን ከሎ፣ ሊቨርፑል እውን ብወገና ምልእቲ ጋንታ ዘይምንባራ እዩ። በዚ ኢልካ በቲ ቃለ መጠይቕ መሪኖ ርእይቶታት ሰባት ከፋፊሉ ዝርከብ ኮይኑ፣ ነቶም ምስናይ ጉድለታቱ ከም ዘለዎ ሓንጎፋ ኢሎም ዝተቐበልዎን ሙሉእ ድጋፎም ዝሃብዎ ደገፍቲ ማንቸስተር ዩናይትድ ከኣ ከያዳይ ምዃኑ ኣዘኻኺርዎም ይርከብ። ሓሳባትኩም ኣብ ዛዕባ ክጽበ። ክሳብ ሽዑ ሰላም።